أبيات التمرتي مسرت معبالة حبرة سبن هاجرنين تمهارو بكل انتنوم بلوصات كوينم نخوصون نخم نمولول للسرحة كلاتين أبستفعلي بوتاتات نايز هاجر تدوكينن زركبا أبيات التمرتي عود ناي تمرت جزين درجة فلت التمهارو أما برهنكا لعلا بركتو يجبر اللواء مرأة نايزخا أبزور حزي تكالات لعلو تمرتن ناي تكنيك أبيات التمرتن نعمتات كمهرؤم تصنحة تمهارون نممرقتا أبكعين ركب اللواء بزقات أمزي نوخل لهم تمرقتي يوهانا نابلنا السعب تحس مدبنا نصنبل على تمرقتا زملكتي كخون أب إوان ممرقتا قلقل السترابيتات نأقباب صنبل كاب عقن لعلي كاب علي الرعيين كينوزي بولنتوم مستقومات وغانات حقوسهم مستقنبلو تمهارون اللو حدا أبنت نايزي من السي ميكال فيليبوس مس زختامات قلعو على تمرقتا تصنبلو كإليا نزل دسس مدب كقربيه أب مدب مقالح من السيات بسنبت 14 حملة رفاديو حدا كاب قدسات خطاتلتي دمس حفاش إرترا أقولقلت تقرنيا ناب موبايل تليفوني بمدوال حدا أزيو أقداسن وانا ونزعباي فنس لزلو تخطاتل با يبلني أنا دما تقلاتي في راديو ولعكمو سني لمكثال جميري تحستو مسمعكو دما بزعباتي دارقا أمولا أسمرا زنبري هير زبالو قويلان تتخيل زنبر داساتن بمخانو وانا ون أقداسن مدب ترايب مبال كستغرو أيك ألكون انتاي سلسة قبري أمنتاي درجة سلسة بسحي سلمنتاي كندز وزعيتاتن حالكن زبلو ملاش جصبايو زي تقدنو حتتات زلع على الكافز أمايو كأنيو دارقا أبسفحك فالحقرنا مس صنبل مرع تمارو كولجاتنا أري أبقوليو صنبل سي مس مرعاز الدارقيو مرعاوت زيبلو مرعا يزمسل أنس مستي وان بمتسسار زيادة خاصة سمعتنا أتكرم أب مدبن مخاخر زقربو حسابات سلزنبرة تي أنا لو ممكن نزاربو لدليل زلوه بزعبا زي ممرقة تمهاروي قدم بديجريس تمرقو كاب تستمرقو لو يونيفرسيتي ديو كوليج ديو مسودو أبغازهم تصبيا مسب بنن حنباشان ترى أنيرا برجس لومي أزيو بزتجاننا دي جي سبيكر قالن لا تقلكا عبي مرعاد تراي خاتب له بوقت خلاص مرعاديو يخاتب برجز حجي نحاغوس يدليون مالتكو ايكونن جن نايمن لمد نورس كم زلناس اطراطيرني برجز كم تبلو زلخا هايله تمرتي بعندرسو تمرتي قبال كلكم مست معبالز تاساسريو مجمريا نغير تمرتي موداتا يبلون مجمر تامبر موداتا يبلون سلازي زي درجه زفلطت ودي زبلون ايكونان سلازي زي زغبر غفافح ورايات ابغليو عزيز تغاننيو نتي ممرقتا زكايد زلو طرايون ايكونان نغورو بابتي ابس كفتاتات زوتيو طرايت كون زقيد ايكونان الرق حيسكا شكور حيسكا تي غوربيتون يلكمالو تي غوربيتون يصلولو داس انت لا تتقيلو خوينو ممرقتا اند اجلين تبحال خلص خو فايتبلني خا طرايت كون ايكيدن زي زلو تصقم بيتسبنا نيرا يونس تايبلانا نيرن حنت درف نقرانا نيرن بزي حدا قدل مريت كدلادل هافتا ما يتسسع دخاخي بدل دابلا يدفعلنا نيرن حجي انتايو اتي هافتا من دحر غيرو اتي دخادما ودي كابتي ود خستس كيترف ودي كيسمعو دابلا يقبر حجي إذا خمزي يبزح سلازلو ولا تهابتام أو حدا بيلو بنوس بلا نجار ناي ديجري ناي ماسترز ناي دكتوريت انت زخون قيم تسألن لهم بتح زلو ناي سيرتيفيكيت ناي 11 زودو عصرت حدا زودو سي جينا يم زلو بحجي يم تتمرت تجمرو نمكلا لا يكون انت ناي سيرتيفيكيت ومسكرورات نمكلا جينا يدلو إلوون انت أنا يزخون مزازمنا حسبه كنا ممرقته جنرالون زي جنرال ملك فتنا ناي ما كلاي درجة زقبرو نسون كجبر لي مالتيو كم دابلنا إلمنتاري كوردي وحجي انت أيو نحنا حد حبرت سك معبل ندام معبلك خيد كله نتوم أباخ انت زخونم لمدتاتن كوجد بهالتاتن ند أوجد إزخيد بركز
እዚ ተላዒሉ ዘሎ ዛዕባ ኣገዳስነቱን እዋናውነቱን ኣብ ግምት ብምእታው እምበኣር ንምቕያሩ ቀጻሊ ጎስጓስ ምክያድን ኣስተምህሮ ብምሃብን ኣብ ልዕሊ ወለድን ተምሃሮን ንቕሓት ምፍጣር የድሊ ክንዲ ዝኾነ ድማዩ ነዚ ኣርእስቲ እዚ ኣብ ኤርቲቪ መደብ ማእገር ንኽቐርብ ዝተወሰነ ኣብ መላእ ሃገርና ነፃ ኣገልግሎት ትምህርቲ ንኹሉ ካብ ዝብል መሪሕ መትከል መንግስቲ ኤርትራ ዜጋታት ልዑል ስታፌ ትምህርቲ ክህልዎም ስለ ዝኸኣለ በቲ ዓመት መፀ ዘካይድዎ ምረቓ ተምሃሮ ተገንዚብና ኣለና እዚ ከም ልክዕ ከም ሰዊት ክራማት ዝጥቀስ ባህ ዘብል ናይ ምረቓ ቅንያት ኣብ ተምሃሮ ወለዲ መምህራን ብዓብዪ ድማ ኣብ ሕብረተሰብ ክህልዎ ብዝኽእል እወታዊ ኣበርክቶ መንፈስ ዘሰራስር ተስፋ ዝህብ ኩነታት ኮይኑ ንረኽቦ እዚ ሓጎስን ፍስሓን እዚ ግን ከነፀብቕ ክንብል እንውስኾ ዘየፀብቕ ልምድታት ንወለድ ይኹን በጻሕቲ ኣብ ስክፍታ ብምእታው ኣደዳ ምጉርምራም ካብኡ ሓሊፉ ድማ ኣብ ክሳራን ዕዳን ዘውድቕ ተርእዮ ካብ ዝኸውን ግዜ ወሲዱ ኣሎ ሰብ ይተኣከብ ምኽሪ ክርከብ ይበሃል ሰብ ብዛዕባ እቲ ዘሎ ወፃኢ እንድሕሪ ቀጻሊ ክዘራረበሉ ክኢሉ ፍታሕ ይርከብ እዩ ሓቂ ኣብዚ ዓድና ሕጂ እቲ ባህጊ ኣሎ እቲ ወላዲ ኣብ ውላዱ ባህጊ ይሕድር እሞ ውሉድ ካብ ዝብል ኣትሒዙ ዝገብሮ ወፃኢታት ማዕለያ የብሉን ናብዚ ደረጃ እዚ ካብ ኣፀደ ህፃናት ጀሚርካ መባእታ ማእከላይ ደረጃ ካልኣይ ደረጃ እንዳበልካ ክሳብ ኣብ ኮሌጅ ዝኣትው ኮሌጅ ምስ ኣተውን ቀሊል ዘይኮነ ወፃኢ ዝገብሩ ተምሃሮ ኮሌጅ ሕጂ ኣብ ሓደ ደረጃ ምስ በፅሑ ኣብ ምምራቕ ይብፃሕ እሞ ኣብ ምምራቕ ዝግበር ፅምብላት ሕጂ ካብ ግዜ ናብ ግዜ መልክዑ እንዳለወጠ ምስ ዓቕምና ምስ እቶትና ምስ ቁጠባና ዘይከይድ ወፃኢታት እንዳኾነ ይመፅእ ኣሎ እዚ የተሓሳስበካ እዩ ናይ ብሓቂ ነፍሲ ወከፍና ከዓ ክንሓስበሉ ዘለና ኮይኑ ይስምዓኒ እቲ መምረቕታን እቲ ትምህርትን ብጣዕሚ ፅቡቕ እንድዩ ቤት እዩ ሰብካ ናብኡ ኩሉ ፍታይ ዝገብረሉ ዘሎ እዩ ዝኾነ ግን ኣብቲ መወዳእታ ዜሮ እንታይ ኣብቲ ምፅምባል እዩ ዘዛርበና ደሎ ሕጂ ኣብቲ ፅምበልሲ እዚ ኩሉ ሓጎግ ኢልካ ተማሂርካ ዘጥፋእካ ጥፊእካ ብዘይ ወፃኢ ኮነንቲ ዝብፃሕ ዘሎ ትምህርቲ ወፃኢታት እንዳገበርካ ኢኻ ኣብዚ ተበፂሑ ኣብታ መምረቕታት ኮን ከላ ግን ናይቲ ክትኮዶ ፀናሕካ ወፃኢታት ዳብል ወፃኢታት እንዳኾነ ኸይድ ኣሎ ሕጂ ኣብታ መወዳእታ እቲ ትምህርቲ መወዳእታ ኣይኮነን መወዳእታ የብሉን ሕጂ ንምንታይ ኢኻ ካብ ደማሚርካ ክትገብሮ ፀናሕካ ወፃኢ ኣጠቓሊልካ እንዳዓበኻ እንድዩ ዝኸይድ ዘሎ ብዝኾነ እቲ መምረቕታታት እንዳዓበየ እንዳጋሕመጠ እዩ ዝኸይድ ዘሎ እሱ ጥራሕ ኣይኮነን እቲ ደረጃታት እውን ተሳኢንዎ ኣሎ እቲ መመረቕታት ደረጃታት ተሳኢንዎ ሕጂ 5 ዓመት ዝተማህረ ብዲግሪ ዝምረቕ ዘሎ ሰብን 2 ዓመት ዝተማህረ ብሰርቲፊኬት ዝምረቕ ዘሎ ሰብን ሓደ ዓይነት ወፃኢታት ትግበረሉ ትምህርቲ ደብ ይብሉን ወላቲ 5 ዓመት ድዩ ዝተማህረ ብዲግሪ ተመሪቐ ዝብሉን ክቕፅል እዩ እቲ 2 ዓመት ተማሂረ ኢሉ ዝምረቕ ዘሎ ምስኡ እንድሕሪ ክወዳደር ኮይኑ ግን ቁርብ እቲ ኣንፈት ስሒትሎ እቲ መንገዲ ኣንፈት ስሒትሎ እንታይ ኢና ንገብር ዘለና እውን ቁርብ የፀግም ሕጂ እንታይ እዩ ወላ በቲ ውስታይ ነቲ ተመራቒሲ ተስፋ ኾኖ መራቢ ኾኖ ገለ ዝብል ዘረባታት ኣሎ ናይ ወለድ ኣነ እዚ ሓይቅበለን እዚ ምክንያቱ እቲ ሰብ ሞራል ክገብር ተኾይኑ ክትገብሮ ዘለኻ ወፃኢ ነቲ ሰብ ካልእ መንገዲ ዶ ክትሓስበሉ ይትኽእል ኢኻ ካልእ መንገዲ ዶ ክሕሰበሉ ይክእልን እዩ ኣብ ልምዳዊ ኣነባብራን ባህልን ሕብረተሰባት ኤርትራ ብውራይ ዝፅምበል ኣጋጣሚታት ፍሉጣት ኣገባብ ጽምባልኡ ድማ ወግዒ ዝተሐወሰ እዩ ባህላዊ ጽምበላ ያታ ጸወታ ወግዒ ምድግጋፍ ዝኣመሰሉ ብኣወንታ ጸለውቲ ውርሻታት ድማ የማእከል ልዕሊ ኩሉ ድማ ብዓይነት ዝፈሶ ሽሻይን ዝወሃቦ ግዜን ይፈላለ ክንዲ ዝኾነ በዓል ውራይ ኣይዕደን ዕዱም ወይ ወጻሕ ድማ ኣይግዳዕን እዚ ዕለተ ምርቓ ንምጽምባል ተባሂሉ ዝካየድ ዘሎ ዓናዊ ቅዲ ኣበዓላ ግን ካብ ባህላውን ያታውን ኣጋባብ ጽምብል ዝተፈልየ ጥራይ ዘይኮነ ነቶም እንየተሎም
ከም ምትሕልላይ ትሕት ምባል ፈሪሃ ምህላው ንዓይጥ ዓመን ጥራይ ዘይምባል ብሉጻት ክብርታት እዚ ሕብረተሰቡን ምስ ምንዋሕ ግዜ ከይፈታተንዎም ስግኣት ይሕድረልካ ድሕሪት ምልስ ኢልና እንድሕርኢና የቀደም ተምሃሮ ዝነበሩሲ ኣብቲ መመረቕታ ክምረቑ ከለውስ ኣብታ ገዝኦም ከምዚ ተመረቐ ኢኻ ትሰምዕ እምበር ከምዚ ናይ ሕጂ ገፊሕ ወፃኢታት ዝሓትት ቡንካ ግብር ኣቢልካ ንሸዓ መዓልቲ ብዓቕምኻ ግብር ኣቢልካ እንተልዮም ከዓ ምናልባት ጎረባ ብትኻ ሕውስ ኣቢልካ ዝግበር ጽምብል በዚ ይኣክል ነይሩ እዚ ግን ኣማጻጹ እንድዒ ከመይ ገይሩ እዩ ናብዚ ደረጃ ዝመጽእ እውን ብሓቂ ኩሉ ሰብ ክሓስበሉ ዘሎ ክሪኦ ዘሎ እዩ ምክንያቱ ሰፊሕ ዝኾነ ምቅራባት ትገብር ብቁጠባ ምቅራባት ትገብር በአካል ምቅራባት ትገብር ብነገራዊ መዳይ ምቅራባት ትገብር እቲ ተማሃራይ ከምኡ ይጽበ እቲ ወላዱን ከምኡ ክጽምብል እቲ ካልኡን ሕጂዚ ኣብቲ ዝጽምበል ጥራሕ ዝሕጸር እውን ኣይኮነን እቲ ዝጽምበል ሓደ ንኣብነት ሓንቲ ጽብብ ዘለት ናይታ ስድራ ጽምብል እንድሕር ገብር ኣለኹ ኢላ ሓሲባ ኣነ ነቲ ጽምብል ክጽምብሉ ዝመፁ ስድራ ቤታት እውን ኣለዉ ክንደይ ዝኣክል ስድራ ቤታት እዩ ናብቲ ጽምብል ክሳተፍ እንተኮይኑ ክንደይ ዝኣክል ወፃኢታት እዩ ዝገብር ብዓቕሙ ኣረቂ ሒዙ ድዩ ክመጽእ ሽኮር ሒዙ ድዩ ክመጽእ ካልእ ህያባት ሒዙ ድዩ ክመጽእ እዚ ፋይድኡ ኸ እንታይ እዩ ሓጎስ ኣይጸላእን እንዲ ራይት ሕጎስ ትኸውን ግን ዓቕምኻ ብዘይፈቅዶ መንገዲ ክትሕጎስ ኢልካ ምፍታንከ እዚ ሁሉ ኩነታት ቁጠባና ይፍቅዶ ድዩ እንድሕሪ ከምዚ ኮይኑሲ እቲ ዝምረቕቶም ዝምረቑ ይኹኑ እቶም ነመረቕ ዘለና እውን ክንሓስበሉ ዘለና እዩ ምክንያቱ እንታይ ፋይድኡ ከምዚ ዓይነት ጌርካ ኣኽለማይ ምፍሳስ ከምዚ ዓይነት ጌርካ ተጻጊምካ እምበር ረኺብካ እውን ኣይኮንካን እኮ ዝበዝሕ ሕጂ ራይ ገለ ውሕድ ስድራ ዘይጽገም ክኸውን ይኽእል ይኸውን ዝበዝሕ ግን ልዕሊ ዓቕሙ እዩ እቲ ጽምብል ምክንያቱ ከም ሓደ ክግበር ዘለዎ ከም ኣካል ናይቲ ምምራቕ ገይሩ ይወስዶ ከምኡ ግን ክኸውን ኣይግብኦን እቲ ዝዓበየ ዝፍጠር ዘሎ ኣርእስቲ እቲ ባህላዊ ምዝባዕ ወይ ድማ ባህላዊ ምርኢነት ዝበሃል ኣምር እዩ ኣብቲ ሕብረተሰብና ዝያዳ ኣብ ኣእምሮ እና ሰፈረ ዝኸይድ ዘሎ እዚ ማለት ድማ ትማሊ መመረቕታና ከምዚ ድዩ ነይሩ ወይ ድግስና ከምዚ ድዩ ነይሩ ከምዚ ሕጂ በፂሕዎ ዘሎ ቅርፂ ክበፅሕ ይግብኦ ነይሩ ድዩ ሕጂ እቲ እናተወራረሰ ኣብ ዝተፈላለየ ገዛ ወይ ሃውስሆልድ ዝካየድ ዘሎ ኣገባብ ኣጸናብላ ከም ሓደ ውልቃዊ ባህሪ እንድሕር ወሲድናዮ እቲ ናይ ኩሉ ገዛውቲ ውልቃዊ ባህርታት ተደሚሩ ኣብ መጨረሻ ሓደ ባህሊ ዝሰርሕ ሕጂ እቲ ሒዝናያ ዘለና ባህሊ ናይ ብሓቂ ንዓና ባህሊ ድዩ ምስ ቁጠባዊ ኩነታትና ይኸይድ ድዩ ምስ ናይ ቀደም ሕላገት ባህልና ይኸይድ ድዩ እንተኢልካ ጠቕላላ እዩ ሕጂ እዚ እቲ ባህላዊ ምርኢነት ወይ ባህላዊ ምዝባዕ ድበሃል ዘሎ ነቲ ድሕሪኡ ዝመጽእ ማሕበራዊ ኩነታት ናይቲ ሕብረተሰብና ብማሕበራዊ መዳይ ይጸልዎ ኣሎ ሕብረተሰባት ብስኔትን ርግኣትን ክነባበሩ ምስ ዝኽእሉ ንምዕባለን ብልጽግናን ድልዋት እዮም ማሕበራዊ ውሕስነት ዘራገጸ ህዝቢ መጻኢኡ ንምርኣይ ዝእጉሞ የለን ህዝቢ ኤርትራ ሳላቲ ዝሓለፎ መሪ ግዝያት መግዛእቲ ዝነበሮ ክብርታት ዓቂቡ ኣብ ብረታዊ ቃልሲ ድማ ተደረብቲ ክብርታት ደሪዑ ንጹር ኤርትራዊ ሃገራዊ መንነት ክሃንጽ ዝኸኣለ ውርዚ ህዝቢ እዩ ርእሱ ክኽእል እንተዘይኮይኑ ክልመን ጫኺሩ ሓሪሱ ክዕንገል እምበር ውራይ ምእንቲ ክሕልፍ ክብሩ ሸይድ ኣብ ሕብረተሰባት ኤርትራ ብነውር ጥራይ ኣይኮነን ዝሕለፍ እዚ ሓውሲ ናብ ዕሉል ሓሻሽነት ገጹ ዘእንፍስ ዘሎ ኣገባባት ውራይ ደኣ እሞ ናይ መን ኮን ይኸውን ከም ልሙድ ተወሲዱ ዘስፋሕፍዕ ዘሎ ሳዕብዮንኸ ንግሙቶ ዶ ንኸውን ሓደ እዚ ሰብ እዚ ብትምህርቲ ብደረጃ በፂሑ ኣብ ኮሌጅ እንድሕር በፂሑሲ ኣተሓሳስቡ እውን ትምህርቲ ጥራሕ ክኸውን የብሉን ሓልዮት እውን ክህሉ ክሕወሶ ኣለዎ ምስኡ ሓልዮት ማለት ኣብ ቁጠባ ሓልዮት ኣብቲ ሕብረተሰቡ ሓልዮት ትምህርቲ ሓላፍነት ነቲ ሕብረተሰብ ከተገልግል ዘሰክመካ እምበር ነቲ ሕብረተሰብ ዘለዎ ዘይብሉን ኣኻኺቡ ክጽምብለካ ፋይዳ ኣለዎ ድዩ እቶም ተምሃሮ ክንሓስቦ ዘለና እዩ እቶም ንጽምበል ክንሓስቦ ዘለና እዩ ኣብቲ ኮሌጅ ምምራቕና ክመጽእ ከሎሲ እዚ ዝግበረለይ ዘሎ ጽምብል
ኣድላይነቱ ኣለዎ ድዩ እንታይ ኢኸ ካብዚ ንክንደይ ስድራ ቤቴ ኣብኡ ፀምቢረ ካብ ዘይብለን ቁጠባ ካብ ሓቦ ገይረን ዝመፃ ዘለዋ ነዚኣተንስ ከመይ ገይረ የድሕነን ኢሉ ክሓስበሉ ዘለዎ እዩ እቲ ተምሃራይ ጥራሕ ዘይኮነ እቲ ኣብቲ ኮሌጅ ዘሎ ኢንስትራክተር እቲ መምህር እውን ብዛዕባ እዚ ሓደ ዋዕላ ማለት ከም ኣገዳሲ ጉዳይ ምክንያቱ ሃገራዊ 5-6 ዝምረቑ እንድሕር ልዮም ኣብ 5-6 ገዛ ፅምብል ኣሎ ኢልና ክንሓስብ ንኽእል ኢና ናብኡ ዝመፃ ስድራ ቤት ክንደየን እንተልና ከዓኒ እንድሕር ራቢሕናዮ በዚ ኣብዛ መዓልቲ እዚኣ ተገይሩ ዘሎ ወፃኢ ክሳብ ክንደይ ከቢድ ምዃኑ ምክንያቱ ብውልቂ እንድሕር ርኢኻዮ ዘይክረኣየካ ይኽእል ግን ናብዛ ትፅምበል ዘሎ ወይ ናብዚ ዝፅምበል ዘሎ ሰብ መፂና ክንደይ በፃሕቲ መፂና እንታይ ሒዝና ኢና ከመፂና ሕጂ እዚ እንድሕሪ ናይ ብሓቂ ንቑሕ እዩ ማሕበራውን ቁጠባውን ኣተሓሳስብኡ ዓብዪ ኢልና ሓሲብናዮ ግን ሓደ ርቡሕ ነገር ክትሓስብ ክትክእል ኣለካ ማለት እዩ እሱ ድማ እንታይ እዩ ማንም ገዛ ሓደ ውሉዳ ተመርቕ ዘላ ከመይ ኢለ ኣነ ካብ ጎረቤተይ ይሓምቕ ከመይ ኢለ ኣነ ካብ ቤተሰበይ ይሓምቕ ወይ ከመይ ኢለ ካብ መቕረበይ ይሓምቕ ብዝብል ምጉት ኣብ ዘየድልያ ኩነታት እያ ዘላ ሕጂ እዚ እንታይ እዩ ነቲ ማሕበራዊ ፀቕጢ ንምብዳህ ኢልካ ዝግበር ዘሎ ነገራት እዩ ሕጂ ነቲ ማሕበራዊ ነውፂ ወይ ማሕበራዊ ፀቕጢ ክትብድህ ኢልካ እትገብሮ ብፍላይ ኣብቲ ማእከላይ ደረጃ ናይ ቁጠባ ታሕተዋይ ደረጃ ናይ ቁጠባ ዝርከብ ክፋል ሕብረተሰብና ብኸመይ መንገዲ እዩ ዝዓሞ ዘሎ ወይ ዝሽፍኖ ዘሎ ነቲ ናይ ፅምብል መመረቕታ እንተልካ ወይ ተለቂሑ እዩ ዘሕልፎ ዘሎ ወይ ድማ ካብቲ ንዝተወሰነ ውሕስነት ናይ ህይወት ክኾኖ ኢሉ ከቐምጦ ዝግብኦ መጠን ገንዘብ እዩ ዘጥፍኦ ዘሕልፎ ዘሎ ስለዚ እዚ እቲ ማሕበራዊ ፅልው እዩ ብዓብዩ ድማኒ እዚ ክልቲኡ ዝፈጥሮ እቲ ስነ ኣእምራዊ ፅልዋ ኣሎ እቲ ስነ ኣእምራዊ ፅልዋ ድማኒ ናይቲ ክንጠቕሶ ዝፀናሕና ደረጃ ቁጠባ ወይ ደረጃ ናብራ ዘሎ ኣካል ሕብረተሰብና ግድነት ነታ መዓልቲ ብኸምኡ ዓይነት ኣገባብ ክሕልፋ ስለ ዘለዎ ምክንያቱ ሰባት ይዕዘቡን ኣለዉ ኢሉ ይሓስብ እዩ ድፅበዩ ስድራ ቤት ኣለውን ኢሉ ይሓስብ እዩ እቲ ተመረቓይን እቶም ወለድን ዋላ እውን እትዕዱ ሰለስቲኦም ኣብ ነውጢ እዮም ዝሓል ምክንያቱ ከምዚ ዝረኣናዮ ብዝሒ እንተው ሓደ ሰብ ኣብ ገለገለ ኣጋጣሚታት 2-3 ዕድመታት ይረክብ እሞ ኣብ 3 ዕድመታት ሒዝዎ ዝኸይድ ትሕዝቶ ወይ ህያብ መግለፂ ሓጎሱ ክንደይ ይኽበሉ በቲ ናይ ቀደም ዝነበረ ካይዳ ናብ ፖስት ካርድ ጥራይ ሒዝካ ትኸይድ ነርካ ኢኻ መግለፂ ሰናይ ምንየትካ ንመጻኢ መደባቱን ምዕባሌታቱን ኢልካ ትፅሕፎ ትርጉም ዘለዎ ነገራት እዩ ነይሩ ሕጂ ግን ንሱ ተሪፉ ካልእ ትሕዝቶ ክትሕዝ ኣለካ ሽኮር ድዩ ኣረቂ ድዩ ካልእ መሳሊ ንዕኡ ከይሓዝካ ድማ እቲ ዝፀናሓና ብልጫ ወይ ከዓ ስክፍታ ዝበሃል ሕብረተሰባዊ ክብርታት ከም ሕማቕ መሳርያ ወይ መሕቢኢ ኮይንዎ ስለ ዘሎ ነቲ ሕብረተሰብ ግድነት ገለ ነገር ሒዙ ክኸይድ ክኽእል ኣለዎ ሕጂ ሒዙ ክኸይድ እንድሕር ኮይንካ ክንደይ ክሽፍን እዩ ወይ ክንደይ ከውፅኡ ንዕኡ ብመዳይ ባህሊ ኸ እዚ እንድሕር ይገብር ኣሎ ሎምሲ ፅባሕ እውን ናብ ዕድመ ገፁ እውን ክኸይድ ይኽእል እዩ ማለት እዩ ልክዕ ከምቲ ናይ መርዓ ደሎ ምክንያቱ ዋላ እቲ ሓፈሻዊ ፅምብላት ኣብ ኤርትራ ዝካየድ ፅምብላት እንድሕር ርኢናዮ ከምዚ ነበረ እንትካየዱ ማስ ካብ ኩሉ ሰብ ደይሕባእ ኩነታት እዩ ሕጂ እቲ መመረቕታዊ ናብ ከምኡ ገፁ እዩ ዝዛዙ ዘሎ ማለት እዩ ስለዚ በቲ ዝበልናዮ ማሕበራዊ ባህላዊ ስነ ኣእምራዊ ሸነኻቱ በዚ ክንገልፆ ዝፀናሕና መዳያት እዚ ብውህሉል ድምር ናይ እዚ ሰለስቲኡ መዳያት ነቲ ቁጠባ ናይቲ ስድራ ዘስዕቦ ክሳራታት ወይ ከዓ ሳዕቤናት ድማኒ ብዓብዩ ብዙሕ እዩ እንታይ እዩ ብፍላይ ኣብቶም ክልተ ዝጠቐስናዮም ኣብ ማእከላይ ኣብ ታሕተዋይን ደረጃ ናይ ቁጠባ ዝርከቡ ዝበልናዮም ኣካል ሕብረተሰብ እቲ ዝወፅእ ወፃኢታት ኣብ ንዝተናውሕ እዋን ውሕስነት መግቢ ናይታ ስድራ ጠፊኡ ነይሩ እንተዝኸውን እንታይ ዓይነት ሓጎስ ምፈጠረላ ነታ ስድራ ወይ እውን እቲ ናይ ተፀባይነት ኩነት እምሮ ናይታ ስድራ ዝያዳ ጠፍእ ኣሎ ማለት እዩ ብነፍሳ ተሓድር ኣላ ማለት እዩ እታ ስድራ ሕጂ ፍቲ ቁጠባዊ መዳይ እቲ ርእሰ ምርኮሳ ድበሃል ናይታ ስድራ ዝያዳ ከም ኣምር ይድልል ኣሎ ማለት እዩ ስድራ ቤታት ከም ውሃዮ ናይ ሓደ ህዝቢ
ዘለዎ ኣናብራ ስነ ምግባር ሓይሊ ቁጠባ ወዘተ ደራኺ መለክዕ ደረጃ ሓደ ሕብረተሰብ እዩ ስድራ ቤታት ብዝተኻእለ መጠን ዝረኽብኦ ኣታዊታት ምስ ወጻኢታትን ምግንዛብ ዕለታዊ ናብረአን ናይ ምምራሕ ባህሊ ክማዕብላ ይግባእ ካብ ሓሊፉ እውን ናይ ምውህላል ልምዲ ብምጥራይ ውሕስ መጻኢ ኣባላት ናይታ ስድራ ከተራግጽ ልቦና እዩ ብፍላይቶም ተመሪቕና ዝብሉ ተምሃሮ ምስ መጠን ዝበጽሕዎ ዝዳረግ ልቦና ናይ ኣተሓስባ ክህልዎም እዩ ትጽቢት ዝግበር ባህላዊ ይኹን ማሕበራዊ ስነ ኣእምራዊ ተግባራት ተላቢስና ነቲ ቁጠባዊ ኩነታትና ከነመሓይሽ እንድሕር ክኢልና ነዚ ነገራት እዚ ከም ጉዳይ ክንሓስበሉ ምክንያቱ ኣብቲ ምዕቡል ዓለም ሲ ናይ መመረቕታት ጽምብላት ወይ ድግሳት ኣብቲ ቤት ትምህርቲ እዩ ዝውዳእ ወይ ኣብቲ ኮሌጃት እዩ ዝውዳእ ሕጂ ገንዘብ ተሳኢኑ ድዩ እንድሕር ኢልካ ገንዘብ ኣይኮነን ተሳኢኑ እንታይ ደኣ እቲ ርድኢት ስለ ዝተበፅሐ ወይ እቲ ግንዛቤ ስለ ዝተበፅሐ ወይ እቲ ንቕሓት ስለ ዝተበፅሐ እዩ ስለዚ እንተነቂሕካ ወይ እንተፈሊጥካ ድማ ብፍላይ እቲ ዝመሃር ዘሎ ተመራቒሲ ዝያዳ እቲ ስድራ ነቲ ጉዳይ ክነቕሓሉ ዘለዎ ሰብ ንሱ እዩ ከመይ እንተኢልካ ገለ ፍልጠት ረኺቡ ወይ ቀሲሙ እንዲ ዝመፅእ ዘሎ እቲ ፍልጠቱ ድማ ብቁጠባዊ መዳይ ነታ ስድራ ከማእዝነሉ ዘይክእል መንገዲ የለን ስለዚ እታ ስድራ ፍልጠት ይጽንሓያ ብዘይገድስ እታ ሒዝዋ ዝመፅእ ዘሎ ናይ ትምህርቲ ፍልጠት ወይ ከዓ መብራህቲ ኣብቲ ገዛ ኣትያ ባና ክትውልዕ ክትክእል ኣለዋ እታ ስድራ ክትነቅሕ ኣለዋ ስድራ እንድሕር ነቂሓ ሕብረተሰብ ክነቂሑ ሕብረተሰብ እንድሕር ነቂሑ ከዓ ሃገር ነቂሓ ኣላ ማለት እዩ ስድራ ብቁጠባ ደረጃ እንድሕር ዓብዩ ናጽነታ እንድሕር ተጓናፂፋ ብቁጠባ ሕብረተሰብ ከምኡ ኮይኑሉ ሃገር እውን ብቁጠባ ክትጉልብት የኽእላ እዩ ማለት እዩ ሚኒስትሪን ማሕበራዊ ድሕነትንሲ ብዙሓት ጽጉማት ሕብረተሰብ ይሓቂፉ ዘሎ ሕጂ እዞም ከም ዝገብሩ ዘለው ተማሂሮም እንዲም ዝበሃል ዘሎ ፈሊጦም እንዲም ብዲግሪ ምረቕሎ ብዲፕሎም ምረቕሎ ወላ ካብኡ ንታሕቲ ዘሎ ምረቕታ እንድሕሪ ፈሊጥና ኢና ዓቢና ኢና ዝብሉ እንተልዮም ሲ ነዞም ጽጉማት ሕብረተሰቦም ምሕቋፍ ዶ ኣይመሓሸን ይብል ኣነ ከዓ ንእሽተይ ዓብ ነገር ዘይኮነ ንእሽተይ ነዚኦም ገለ ተበርክተሎም ሕጂ ኣነ ከምዚ በፂሐ እሞ ናተይ ሓጎስ ምሳይ ተሓጎሱ ኢልካ ገለ ክትወፍየሎም ምተመርፀ ብዙሓት ጽጉማት ኣለውና ንባዕሎም ሲ ካብ እንዳ ኦርፋን ዝብገሱ ካብ ሚኒስትሪን ማሕበራዊ ድሕነትን ዝብገሱ ተምሃሮ ኣለውና ኮሌጅ ኣትዮም ይምረቑ ሕጂ እዞም ሰባት እዚኣቶም እዚ ናይ ሓባር እንተንገብሮ እዮም ኣብቲ ውሽጢ ሕብረተሰብ ክሰጥሙ ዝኽእሉ እምበር እንድሕር በይና ፈንጠዝያ ንገብር ኮይና እዞም ኣቦና ኣደን ዘይብሎም ጽጉማት ተምሃሮ ተመረቕቲ ኣብኡ ፀገም ኣሎ ስምዒት ዘይፈጥር ኣይኮነን ሕጂ ነዚ ግምት ተነእቱስ ምተመርፀ ትዕቤት ከዓ ነዚ ግምት እንተነእቱ እዩ ትዕቤት ክርአ ዝኽእል እምበር ኣብ ገዛኻ ፈንጠዝያ ዕቢኻ ሰብ ዓዲምካ ሆነ እዩ ዝብልካ ዕቤት መፂ ክብሎ ኣይክእልን ኣነ እንጂ እዚኣ መሓሸ ከምዚ ዝገብሩ ሰባት ኣለዉ ብዙሕ ኣይተቃልሐን እምበር ኣነ ዝገብሩ ሰባት ኣለዉ ደፊራ ክገልጾ ኣይክእልን ግን ተማሂሮም ምስ ኣክንዲ መመረቕቶኦም እንታይ ይገብሩ ይዛወሩ ባፅዕ ኸዱ ኣብ ገለ ናይ ቱሪዝም ቦታታት ኸዱ ምስ ስድራ ቤቶም ኸዱ እታ ገዛ ትግበር ነገር የላን ይኸዱ ሕጂ ከምዚ ገይሮም ነቲ ሓጎስ ናይቲ ውላዶም ዘመረቑ ሰባት ኣለዉ ንኣብነት ኣብ ዝሓለፈ ኣብዚ ሕጂ ዝተገብረት መመረቕታሲ እዛ ሓንቲ ኣባልና ዓሚል ናይቲ ኣብ እንዳ ኦርፋን ማለት እዩ ምስኦም ትሕግዝ ነይራ ብንዋት ይኹን ብገንዘብ ትሕግዝ ነይራ ኣብ ምረቕታኣ ከዓ ምረቕታኣ ብዲግሪኣ ትምረቕ ዘላሳ ኣብኡ እውን ፅቡቕ ነጥቢ ዘለዋ ምስኦም ከም ትውዕል እያ ገይራቶ ሚካል ኣብ ዓዲ ቀይሓ ተመሪቓ ሕጂ ምስቲ ትኸዶ ፀንሐት ምስቶም ቆልዑ ትሕግዝ ስለ ፀንሐት ብንዋት ይኹን ብገንዘብ ትኸይድ ስለ ፀንሐት ኣብ መወዳእታ መረቕታይ ከዓ ኣብ ገዛይ ሓዊ ኣብ ጉድኔ ምስኦም እዩ ዝውዕል ኢላ ምስኦም ውዒላ ዝውን ሓደ ፅቡቕ ኣብነት እዩ እዚ ሓደ ፅቡቕ ኣብነት እዩ ከም ትኽብሎ ፀናሕ ቀዲመ ከዓ ኣክንዲ ናብኡ ጥራሕ ምድሃብ ከም ዝኽብለኩም ፀናሕኩም ንፅጉማት ሕብረተሰብካ ብሓደ ምውዓል ካብኡ እንድሕሪ ዘይክኢልካ ከዓ ኣብ ዝተፈላለዩ ናይ ቱሪዝም ቦታታት ወሲድካ ንትውላድካ ሓፂር ናይ ሻህን ናይ ቡንን ግብር ኣቢልካ ምውዓል ዶ ኣይመሓሸን ሕጂ መልክዑ እንዳቐይረ ኸይዳ ኣሎ መልክዑ ይቐይር ነቲ ቆልዓ ኸ እንታይ ይረብሕኡ እንተልካ ወላ ነቲ ቆልዓ እውን እኮ ዘተባብዕ ነገር የብሉን ሓደ ኣረቂ ሒዝ መፅእ ሓደ ሽኮር ሒዝ መፅእ ሓደ ገለ ሒዝ መፅእ በልቲ ዝኸፈ ኣነስ እንታይ ሳይድ ኣፌክት ኣለዎም በልኮ ነይረ ምክንያቱ ነቶም ዘምፅሉ ቤተሰብ
أبز مت وان كأبز تفعل عليه من قدي كحصهم يرأي خمس جرام لين اليوم خمس جرام لين اليوم تبهيلو كم زي انتهي زبهال لا أحب صورة دي زبهال مليس كام درج حرقهم كأنوعونه زمت الكاف ملص قاله خم زي حما قدر لهم تزحشتهم تمهرون حج انتهي أبتهم تمهروا إنه أحد كل زبوا تسرابيت غور اللي نحريلهم كم زي تعطي عايشي إن قبل كان أنت يلومس تسفاد قرط زبل كستير لونه عايشي سرابيت ولا أيد ليوا غور اللي نحريلهم سي حراي بقولي لم تقديدم زغور سرابيت كم زلوا أنا فلت يتولاد جن كم زي كبتصح كله نايت ولاد ما نديت كوين يسمعنا لذي زوم زخور زلوا تمهرون حدا كمتي قديمه تقصن حي ابتي كولجات مودات تمهر كله كم حدا سبجكت اتي وانت غسغاس تزكايرلو تسرابيت صط كي هلو مثلا حلافيت أهادو حلوان كنكنن قلعو ويزرو فير محاري بزعباتا كم حبرو مستقصتا منسي ميكال أتو كروهيمنا نزيادة حبرتا مستوكسنا أبنت نمنسياتنا كخون زخل لبونا نرخبلا أبزانتا بمسرت كاب كولج بيزنسن محبراو سنفلتاتن زرخبنا حبرتا دما نسا أب ديبارتمنت بوليتيكاو سنفلتات تمهاريت مخانايو أب أكاديمياو تمرتا أزيا بالإستي تمهاريت نايت كولج دماء نسا كابتي أزيو عبين بزحات تمارو زأنجدن كولج بيزنسن محبراو سنفلتاتن 3.94 نتبي بمزقاب بدرجة كولج كلايت درجة حزا بأزيل علم عرك مدالياك تعتر زبقعت من إسيا نسا تمرتي كاب جمرتلو واترو بلعل درجة مستمرقتيا بمسرت ممهرانان ممهرتان زهبو حبرتا دما أب استمهارتلو كولج بتحتنان سنة مقبارن تسنيا تمهار كم زنبرتيو زنقر الله محازوت صقماتن سنكلانن كم زنبرتونيو زنقر الله. May I now present to you those medal winners of the year 2018-19 by calling their names to receive their awards. Hewan Kiflamariam Kidane, Department of Accounting, 3.98, very great distinction. Mikael Philippos Waldi-Johannes, Department of Political Science and International Relations, 3.94, very great distinction. Okay. إذا سرت زحيزة إمباريا من إسي ميكال فيليبوس كاب جزين إسنة أتحيزة صقمات وجنات أم دقافت راي كي تحصرت أب استفل عليه ولنتاوي محبراوي أقولوتات كساتب زسانحت كم وصيت دما إنه بس أمات سعران سعر ولدان حبرة السبن نزبط حتى عود درجة مصوب محبراوي دقفن مورالن زد اليوم بحاجة زوفيتون زستما أورطون تمولات شي تمرعين نسمسرا قبور اللي ينتهيلوهم قدين يوم كقبرو حجي نايتهم سدرا أقم رحونا يبلن يعني كنت نايتهم تمرقتي كان زايد ليني همزة حجي ناي ميكال كم أبنت مستاذ لنا ميكال سلام تايجو زهدي قبري الناسي نونو أنا مزوم قال هو عليتا ممرقتي مسوم دس لزبلني مسوم يدو علاتنا حجي زي حدا خاطر صبو نغري أبغز أحوي أقودتن مسوم قل تنا أبغز أخت قبرن زقبا أبغى مسوم وعيلا بس تهم قلعون دسيلهم
دسيلوهم انتايلم حيتهم عايز مسانا النبر ديا يلومني عايز اي تردهم زي مسانا النبر ديا الارفان زعبيه دا قال يلومني نو الارفان زعبيه زي كونسي بمنفس مساهم يعبي حكي بمنفس ابجز ازل حفتهم يا منفس مساهم زعبيه يا اسهم غاز وحنكو صوريتكم تنزيكم تماهيركم كولجاتكم كم جاءت مرة ما بزي أجرنا إحنا مرة كنا قليل الناس تزاري من أمس نقولعوا أجي كم أخون صبوي جزي صلوان لو أنا تنقولع صبوا صلوا أي فتير لهم زجر مكان እምበኣርከስ ከምዚ ከም ናይ ሚካል ዝኣመሰለ ኣካደምያዊ ብቕዓትን ምቑልነትን ልቦናን ንብዙሓት መንእሰያትና ኣብነት ክኸውን ይኽእል እዩ እቲ ዝበዝሐ ዝፈለጠ ዝበዝሐ ከፍልጥ ልዑል ንቕሓትን ዝደለበ ድማ ዝያዳ ክንቅሕ እንተ ደኣ ኮይኑ ኣብ ገዛእ ነብሱ ምጅማር የድልዮ መንእሰያትና ነዚ ንስድራ ቤትናን ሕብረተሰብናን ንድሕሪት ዝጐስስ ዘይስልጡን ኣተሓዛ ጽምብላትን ውርያትን ወጊድ ኢሎም ዝያዳ ቆጠብቲ ሓለይትን ብምዃን ንውፅዓት ወገናት እጃሞም ዘበርክቱን ናብ ዝለዓለ ደረጃ ንምትኳር ድማ ዝመጣጠሮም ፍልጠትን ሞያን ኣብ ምውህላል ክሰርሑ ይግባእ ንሕና ከም ህዝቢ ወይ ከም ሕብረተሰብ ክንነብሮ ዘለና ቅዲ ኣነባብራና ብንቕሓት እዩ ክውሰን እቲ ንቕሓትና ድማ ኣብ ከመይ ዓይነት ባይታታት ከስፋሕፍሕ ኣለዎ እንድሕር ኢልና ከምቲ ዓንቲ ወይ ዝገለጽኮ ሓንቲ ገዛ ወይ ሓደ ውልቀ ሰብሲ ብመጠን ዝረኽቦ ሓፈሻዊ ገንዘብ እንተስ ብደገፍ ድዩ እንተስ ብለቓሕ ድዩ እንተስ ብናቱ ውልቃዊ እቶት ድዩ ደይኮነ ክውሰን ዘለዎ ውሱን ባጀት ንዝኾነ ኣጋጣሚ ውሱን ባጀት ናይ ህይወት እንድሕር ኣለካ ንኣብነት 1,000 ናቕፋ ረኺብካ ብ1,000 ናቕፋ ክትነብር እዛ ወርሒ እዚኣ ድመፅእ ወርሒ ድማ 10,000 ናቕፋ ስለ ዝረኸብካ ብ10,000 ናቕፋ ክትነብር ዝጌጋ ይጠቕላላ ውስንቲ ባጀት ናይ ወርሒ ክትህልወካ ክትክእል ኣለዋ ውስንቲ ባጀት ናይ ኣጋጣሚታት መርዓ ከጋጥም ይኽእል ሓዘን ከጋጥም ይኽእል ከምዚ ዝበልናዮን መመረቕታታት ከጋጥም ይኽእል ሕጂ ውሱን ባጀት እናገበርካ ክትከይድ ከለኻ ዝያዳ ውፅኢታውነት ይፍጠር እኽለማ ይፈስስ ኣሎ እዚ እኽለማ እዚ ኩሉ ኣብ ሓንቲ መዓልቲ ኣብ ተወሰነ ሰዓታት ዝፈስስ ዘሎ ንኽንደይ ስድራ ቤት እግሪ መትከለ ንኽንደይ ፀገም መሸፈነ ብዙሕ ሚኒስ ኣሎ እታ ስድራ እቲ ወፃኢ ዝሓሰበቶ ንኻልእ ናይቲ ስድራ ሽግር ክሽፍነሉ ትኽእል እያ ከተዋህሉለውን ከተጠራቐሙን ትኽእል እያ ሕጂ ኣብ ከምዚ ናብዚ ገፅና እንተንኸይድ ዶ ይመሓሸን ሕጂ ኦሮብቲ ኣካይዳና ሕማቕ ስለ ዘሎሲ ብዙሕ ፅጉም ወገን ከኣለና ካብኡ ሓሊፉ ከዓ ከምዚ ቀዲሙ ክፍሎ ፀናሕኩ ነቲ ቆልዓ መተባቢዕ ዝኾነ ተመርኣይ نقابل زين موسوعين أبانك حساب كفت كتب له أي معليين ده أنت يا عبسلو أراك شكر تأكيد أنت يا عبسلو ما مالك أخيك أي رخلص نابز قد أنت نزندو أي محشن يبل عليه